ساعات شعات آخلو كابقل قلو تلفزيونير تازينا ومسانادونا نفل مالنا زخبركم تعزبتنا كمي تمسيوم نيلومي سنبت إسراع مشين تحساس تدالو هاقراون زياتات حيزلكم قريبا لهم نمكتالكم بخبر زعد من مساحاتكم تصنعن ميكايل حرقو فلما قم بكرنت وتاتو فيلم حرس صوت زوبا عن سباب يمروز أتازرتي ياتوكرو كقبرو مزخاخر غرفو متن زلقس دم عبو وشتي شدش عمتات بالعلي كلت ميتاي كنزو عبي هادرا وبانت دم حبيرو بدأ نسيو عبالات محبر تنسايا زتدالو مريد زيدت بباو سرحات عبس مرات غبيدو أب زيناتات وطاي أب أمريكان كندان خسيتو زلو برتو عبوبلاو ورچي زورو كساراتات زايدو أمريكان دوب كوريان زكايرو حبارا وتهدراو لممد أبز متصعامت كمز زايدو أفريطان أفغانستان زم حدش زلو طالبان دك نسيو تهاجر راب زي من قستاوي تكالات قبر السناي كي سرحا كالكلو زرزر زينا ممحدار زوبا عن سباب زكايرو عمتا وقمقام حرس صوت مهرتم نمخعباتا بمروصات عزرت يعطوكرو كقبرو مزخاخر غريبوم ويكليرينا هابتا قرقش تسفا مريم ملكع تصبصام زدالو تحستو عرسي مسمروم حرصوت بمينستر حرشا مرمراو سرحات زتخايدلهم فتوناتن مروصاتنا زرتي تتقيمم مهرتم كقعبتو اما حدار زوبا عن سبا امباسادر عبد الله موسى ازخاخيرهم كاب 21 كساب 23 تحساس اب كتما كرنا بتخايد قمقام من محدار زوبا امباسادر عبد الله مسرتنا يتقጭበት زدله مدبات لمعت بحفشا وحسنت مقبد ما بفلاي معقام ماين حمدن مقراب مكلخال برسد مسرح كزنتماي كمون مدنفع موسنا وحرشا مخانو بمتكاس تساتفون اي كلو اكال حبرتسب مشارختن اكالات منغستن جنبارن كعزز تلابيوم ابتي قمقام مسرح انت ديقاتات اي بابا كودي شنارا اجرببن دق قبرن لعلي 75 ميتاويت كم زبصحه بحدقا نفاس عنوز وردو هنصا بيت مرتي قرعبل بيت صحفت من محجار نوزوبا حقازن مسمر رصح فساسي كولج حرشه حمل مالون دما كم تتصغنه بريهم مايكوعتات نمفواس بزوص مدب مسرت بكرمتا وفر تمهارون لمعات كمون بسرحتنياتات منغستن حزبن بركز زبل زالاتاتن كثرتاتن كم تسرحن كم تتصغنن اب مدبرات فلسدق امحره غولاغول ربع عن سبا حمل مالو حلحلن قلبن كابز تدالوه لعلي 1.2 مليون فلسطات دما اتاستات 700 شح اب غوبوتات كم تتخله اب تزغربت صبصاب تنصيروم اب صلات تمرتي ابيات تمرت كرمد بالوا محلابن فلداربن اب كلاي درجه ابيات تمرت مرات هابرنغاغا فنشبكون بيت تمرت صممان كرننكا نما كلاي درجه كم زعبيا اب مدب مدفع مهيمنتن مدب عاريتن ون حيال سرح كم تعمه تقليصم بزي كازي مززام حدش هنصا مولدانن عشلاتن هوسبيتال كرنن بتساتفوكم اب كلن تكالات عنا زتكبرو زلو مصبي نفس صوراتن دما ناغلغلوت عنا ناب حدش معراف زسغاغورو مخانم تحبيروم اما وداتا اتاويتا صندوق لمعات من محدرات كبابن كتمان قبر طريتن مريت حرشان لمعات ماي كوميشن سبورت كراي ابايتي استاتستيكسن كالا اتاويتاتن مخعباتن نامنغساوي حسابات فسسن مقبارن بزل على كسراح زبلن كالن لبواتات قريبو نابي كالزينا مسنسقرم هاقراو بانك دم مس هاقراو محبر ولنسوان لقس دمن كالوت نايسرح مشارختن تواهيدو بزكايرو قسقواساتن كال سعارتاتن متن زلقس دم كاب كلتشن عصرتو شدشن بالعلي كلت ميتاويت كم زعابي حبيروم وكليرينا يوناتان عبيو زدالو تصبصاب الله ياسين صالح كغربويم هاجراوي بانك دم إيرترا بزتك دم زيتك هيوت نمدحن مسنا يسرح مشارختو تواهيدو بزكايرو تعري مت أنزل الجسدم أب وشت شدشت عمتات بالعلي كلتا ميتاويت كم زعبي تحبيرهم أب كلتا شحن عصرتو شدشن بالكسيس ترخبه مت أندم شدش شحن 180 حدن خرط إذن برا
ኣብ 2022 ናብ 13,609 ከረጢት ክብከም ዝበለ ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ገሊጹ መሰረታዊ ናይ ባህል ለውጥ ከምዝሰብ ናይ ብሓቂ ውሽጡ ተሰሚዕዎስ ባዕሉ ተበጊሱ ኣኺላ ሰዓት ኢሉ ተዝመጠልና እኹል ደም ረኸብና ወላ 2 ሰዓት ብዓመት ሓደ ሰብ ተለጊሱ እኹል ደም ረኸብና ኢና ንብል ንሕና ንብሎ ደቂ ተባዕትዮ 4 ግዜ ኣብ ዓመት ክልግሱ ደቂ ኣንስትዮ ድማ 3 ግዜ ኣብ ዓመት ክልግሱን ኢና ንብል እዚአን ቀጻሊ ብከምዚ ተንረክብ ወይ ከዓ ሬጉላር ዶነርስ ወይ ከዓ ስርዓት ለገስ ተልሁና ብዙሕ ፀገም ኣይምትረኸበን ማለት እዩ እቶም ለጊሶም ዘይፈልጡ ደም ዝኾነ ይኹን ሰብ ልዕሊ 16 ዓመት ክልግስ ከም ዝኽእል እየ በዚ ኣጋጣሚ ክፅውዕ ዘሊ ኣብ 2022 ብሰንኪ ሓደጋን ኣብ ግዜ ሕርስን ዘጋጥም መድመይቲ ከምኡውን ብኻልእ ሕማማት ደም ንዘድልዮምን ንኣገልግሎት መጥባሕትን ካብ ትሕዝቶ ናይቲ ባንክ 38 ሚእታዊት ንሃገራዊ መወከሲ ሆስፒታል ኦሮታ 9 ሚእታዊት ንሃገራዊ መወከሲ ሆስፒታል ሓሊበት 6 ሚእታዊት መወከሲ ሆስፒታል ከረን ዝተረፈ ድማ ነተን ካልኦት ሆስፒታላት ከም እተማቐርሐ ዶክተር ዮሃንስ ብተወሳኺ ኣብሪሁም ተን ሆስፒታላት ዝሓታና ክንደይ ኣማሊእና ኣለኒ ኢና ንሪኦና ብሓፈሻዊ ልዕሊ 78 ሚእታዊት ተን ሆስፒታላት ዝጠልብኦ ኣማሊእና ኣለን ክበሃል ይከኣል እዚ ግን እንታይ እዩ ሰን በቲ ዝጠልብኦ ኢምበር ኣባይታ ኣብተን ሆስፒታላት ደም ተሳኢኑ ዝበሃል ኣነ ሰሚዐ ኣይፈልጥን ወይ ብሰንኪ ደም ዝሞተ ሰብ የለን ዝልገስ ደም ጥዕንኡ ንምርጋፅ ብዝተፈላለየ መስራሓት መርመራ ከም ዝሓልፍ ጠቒሱ ድማ በዚ መሰረት ኣብ 2022 ኣብ ዝተለገሰ ደም ዝተኻየደ መርመራታት መልከፍቲ HIV 0.1 ሚእታዊት ወይቦ B 0.5 ሚእታዊት ወይቦ C 0.3 ሚእታዊት ፍንጣጣ ድማ 0.3 ሚእታዊት ከም ዝነበረ ኣነፂሩም እታ ደም ዝተዋህበት ኣብ ውሽጢ ኣትያ ኣብቲ ላቦራቶሪ ከም ተቐዲመ ድበልክዎ ኢንፌክሽን ወይ ከዓ ሕዱር ተመሓላላፊ ሕማም ኣለዎ ዲ ተባሂሉ ይምርመር እዚጋ HIV ተለዎ ይምርመር ወይቦ B ዝበሃል ኣሎ ወይቦ C ዝበሃል ኣሎ ሲፊሊስ ወይ ከዓ ፍንጣጣ ይርአ እሞ ብኡ ተራእዩ እታ ደም ፅሪት ምስኮነት ያነቲ ሕሙም ትዕደል ኣብ መወዳእታ ዶክተር ዮሃንስ ሃገራዊ ባንክ ደም ኤርትራ ምስቲ ሚኒስትሪ ጥዕና ብቐጻሊ ዘዕጥቆ ዘሎ ዘመናዊ መሳርሒታትን ሞያዊ ዓቕሚ ሰብን ናብ ዞባታት ጋሽ ባርካ ዓንሰባን ደቡብን ክዝርጋሕ ከም ዝኽኣለ ብምሕባር ትሕዝቶ ሃገራዊ ባንክ ደምን ኣብ ዞባታት ዝርከብ ጨናፍርን ንምስሳን ሃገራዊ ማሕበር ወለንታውያን ለገስቲ ደም ንዝገብሮ ዘሎ ልዑል ኣበርክቶ መወጊሱ ኣብ ትሕቲ ጽላል ጨንፈር ሃማደ ዞባ ማእከል ዝጥርነፉ ኣባላት ማሕበር ትንሳኤ ዝኾና ኢደ ጥበባውያን ደቂ ኣንስትዮ ብምኽንያት በዓላት ሓድሽ ዓመትን ልደትን ዘዳለዎ ኢደ ጥበባዊ ስራሓት ትማል 24 ታሕሳስ ኣብ ኣስመራ ኣፍ ደገ ምሽት ትምህርቲ ተኸፊቱ እቲ ምርኢት ስራሓት ካይላ ዕንቁን ለኻን ከምኡውን ቅብኣ የጠቓልል ካብ ኣዋሃርቲ ወይዘሮ ወይኒ ተስፋይን ወይዘሮ ይርጋለም ጸጋይ ነሪና ዝሃቦ ሓበሬታ ኣብ 2012 ዝተመስረተ ማሕበርን ዓመት መጽእ ኣብ ወቕቲ በዓላት ሓድሽ ዓመትን ልደትን ተመሳሳሊ ምርኢት ክቐርብ ምጽንሑ ብምግላጽ ነዚ ብስጋት ለቢዒ ኮሮና ቫይረስ ንኽልተ ዓመታት ተቋሪጹ ዝጸንሐ ንጥፈት ካብዚ ዓመት ጀሚሩ ክቕጽሎ ምዃነን ኣፍሊጠን ካብ ተዓዘብቲ ጽቡቕ ምትባዕን ሞራልን ይረኽባ ምህላውን ጠቒሰን ድማ ምስ ህዝቢ በቐጥታ ዝራኸባሉን ፍርያትን ንመሸጣ ዘቕርባሉ ቦታ ክፍቀደለን ተላብየን እቲ ምርኢት ክሳብ 31 ታሕሳስ 2022 ንህዝቢ ክፉት ኮይኑ ከም ዝቕኒ ተፈሊጡሎም ኣብ ሃገራዊ ምርመራ ሻምናይ ክፍሊ ዓመት 2021-2022 ልዑል ነጥቢ ዘመዝገቡ 50 ሚእታዊ ደቂ ኣንስትዮ ዝርከቦም 42 ተምሃሮ ንዞባ ባፅዕ 23 ታሕሳስ ተሸሊሞም ኣብቲ ስነ ስርዓት ሓላፊ ኣብያተ ትምህርቲ ንዞባ ባፅዕ መምህር እስማዒል ሳልሕ ኣብ ዘስምዑ ቃል እቲ ናይ ምሽላም መደብ ምስ ምምሕዳር ንዞባ ወለድን መምሃራን ብምውሃድ ከም ተወደበ ጠቒሱ ኣብ ብዝሒ ዝሽለማ ደቂ ኣንስትዮ ስራይ ዕቤት ንተወዳዳርነተን ዘነፅር ምዃኑ ኣብሪሁ ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ረሺድ መሐመድ ዑስማን ቦገኑ እቲ መደብ ኣብ ካልኦት ተምሃሮ ቅዱስ ቅኒ ዝሕድር ምዃኑ ብምጥቃስ ንምዕሩይነት ዝርግሐ ትምህርቲ ዘንጸባርቕ ኮይኑ ከም ተረኽበ እውን ገሊጹ ኣመሓዳሪ ከተማ ባፅዕ ኣቶ ሃይለ ስፋሃ ድማ እቲ ሽልማት ነቶም ንደቆም ብግቡእ ዝከታተሉን ዝድግፉን ወለዱ እውን ከም ዝኾነ ጠቒሱ ውህደት ወለድን መምሃራንን ብዘለዓለ ክደፍኣሉ ብምልባው ምምሕዳር ንዞባ ኣብ ጎድኖን ከም ዘሎ ኣረጋጊጹ ኣብ ዝሓለፈ ዓመት 17 ደቂ ኣንስትዮ ዝርከቦም 43 ተምሃሮ ተሸሊሞም መንባሮም ዝዝከር እዩ
ማእከል ጥዕና ሽዑብ ኣብ ርእስቲ ትህቦ ስሩዕ ሕክምናዊ ኣገልግሎት ንቕሓት ሕብረተሰብ ኣብ ምክልኻል ሕማም ዓሶ ንምዕባይ ዘተኮረ ጎስጓስን ኣስተምህሮታትን ተካይዳላ ዝበዝሐ ክፋል ናይቲ ንኡስ ዞባ ዓሳዊ ብምዃኑ ተሪዮ ሕማም ዓሶ ኣብ ብርክት ዝበለ ከባቢታት ከም ዘጋጥም ዝሓበረ ሓላፍታ ማእከል ነርስ ዜናዊ ገብረ ድንግል ነቲ ሕማም ንምክልኻልን ንምግታእን ዓመት መፀ መድሃኒት ከም ዝንፀግን እቲ ውፅኢት ዘተባብዕ ምዃኑን ኣረድዩ ጽሬት ከባቢ ኣብ ምንካይ ተሪዮ ሕማም ዓሶ ወሳኒ ብምዃኑ ቀጻሊ ማእቶታዊ ንጥፈታት ከም ዝካየድ ንነፍሲ ወከፍ ኣብ ትካላት ጥዕና ተመላልስ ነፍሰ ጾር ድማ ናሙስያ ከም ዝዕደል ዝሓበረ ነርስ ዜናዊ ኩሉ ዜጋ ብሓፈሻ ኣዴታትን ህፃናትን ከዓ ብፍላይ ብቐጻሊ ናሙስያ ክጥቀሙ ኣዘኻኺሩ ኣመሓዳሪ ዞባ ሽዕብ ኣቶ ኣቡበከር ኢብራሂም ቦጎኑ ሕማም ዓሶ ንምክልኻል ዝግበር ጻዕሪ ንሰብ ሞያ ጥዕና ጥራይ ዝግደፍ ዕማም ከም ዘይኮነ ብምጥቃስ ተራና ኣበርክቶን ህዝብን ኣመሓደርቲ ከባብን ክዓዝዛ ተሓሳሲቡ ተሳተፍቲ ብጊዜኦም ብዝወሃቦም ኣስተምህሮታትን ዝግበረሎም ጎስጓሳትን ግንዛቦም ኣብ ምክልኻል ሕማም ዓሶ እናበረኸ ከም ዝመጽእ ብምሕባር ጽሬት ከባቢኦም ንምሕላው ኣበርቲዖም ከም ዝሰርሑ ኣረጋጊጾም ክቡራት ተዓዘብቲ ድሕሪ ዝሓጻር መሰጋገሪት ናግራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቅጽል ክቡራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ኣብ ኣሜሪካን ካናዳን ተኸሲቱ ዘሎ ብርቱዕ ህቦብላ ውርጪ ኣብ ህይወት ሰብን ማሕበር ቀጠባዊ ንጥፈታትን ዘውርዶ ክሳራታት ከም ዝዛየደ ማዕከናት ዜና ቃሊሐን እቲ ህቦብላ ውርጪ ካብ ግዝኣት ኩቤክ ናይ ካናዳ ክሳብ ክፍለ ሃገር ቴክሳስ ናይ ኣሜሪካ ኣብ ስታት 3200 ኪሎ ሜትር ተዘርጊሑ ከም ዘሎ ዝገለጹ ጸብጻባት ሜትሮሎጂ ልዕሊ 250 ሚልዮን ነበርቲ ባሉታት ተጸልዮም ከም ዘለዉ ተሓቢሩ ምስቲ ኣብ ገለ ከባቢታት ክሳብ ባሉታ 45 ዲግሪ ሴንቲግሬድ ዝበጽሕ ቀዝሒ ዝዓብለሎ ዘይንቡር ኩነታት ኣየር ብዝተሓሓዝ ኣብ ኣሜሪካ ጥራይ 19 ሰባት ከም ዝሞቱ ዝጠቐሱ ጸብጻባት ቀረብ ሓይሊ ኤሌክትሪክሲቲ ኣብ ልዕሊ 1.7 ሚልዮን ኣባይቲ ተቋሪጹ ምህላው ኣረዲኦም በቲ ኩነታት ቀንዲ መስመራት መጓዓዝያ ምድሪ ክዕጾን ከሎ ልዕሊ 2700 በረራታትን ብምስራዙ ንበዓላት ልደትን ሓድሽ ዓመትን መገሻታት ወጢኖም ዝነበሩ ኣብ ማዕርፎ ነፈርትን ውጣታት ኣውቶቡስን ተዓጊቶም ከም ዘለዉ ተገሊጹ ኣብ ምብራቃዊ ወሰናት ኣሜሪካ እቲ ህቦብላ ንዋታዊ ዕንወት ከም ዘስዓበን ዝካየድ ናይ ረድኤት ስራሓት ዓንቃጽ ኮይኑ ከም ዘሎን ሰመዚ ሲቪላዊ ድሕነት ኣረዲኦም እዚ ሕማቅ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ ዘስዕቦ ክሳራታት ክዛይ ከም ዝኽእል እዩ ዝእመት ዘሎ ኣሜሪካን ደቡብ ኮርያ ናብ ሓውሲ ደሴት ኮርያ ዘካይዶ ሓበራዊ ወታደራዊ ልምምድ ኣብ ዝመጽእ ዓመት ከም ዘዛይዶ ይገልጻ ብምህላውን ቅሉላውቲ ዞባ ከይኸርር ተሰጊዩ ኣብ ቀዳማይ ፍርቂ ዓመት 2023 ብውሕዱ 20 ሓበራዊ ወታደራዊ ልምምድ ንምክያድ ውጥን ኣውፅኡ ከም ዘሎ ሚኒስትሪ ምክልኻል ደቡብ ኮርያ ሓቢሮም ብዘይካዚ ሰራዊት ክልቲአን ሃገራት ኣብ 2023 ብዓይነቱ ፍሉይ ዝኾነን ብቐጥታዊ ተኽሲ ዘመናዊ ጽዋር ዝተሰነየን ልምምድ ንምክያድ ምድላዋት ይጻፈፍ ከም ዘሎ ሚኒስትሪ ምክልኻል ደቡብ ኮርያ ኣፍሊጡሎም እዚ ልምምዳት እዚ ካብ ሰሜን ኮርያ ክመጽእ ንዝኽእል ስጋት ብሓባር ንምምካት ከምኡውን ኣብ መንጎ ክልቲኡ ሰራዊት ዘሎ ምውሃድ ንምሕያል ዝዓለመ ከም ዝኾነ እቲ ሚኒስትሪ ሓቢሩሎም ንሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ካብ ምድላዋት ንወራር ፈልያ ከም ዘይትሪኦ ብተደጋጋሚ ክትገልጽ ዝጸንሐት ሰሜን ኮርያ እቲ ልምምዳት ንተካይዶ ናይ መልሰ ግብሪ ፈተነታትን መምዕባል ኒውክሌሳዊ ዕጥቅን ብዝሓይለ ክትቅጽሎ ዝደፋፍኣ ምዃኖም ምስቲ ዞባ ቅርበት ዘለዎም ተንተንቲ ዝገልጹ ሰሜን ኮርያ ነቲ ኣሜሪካን ደቡብ ኮርያን ዘካይዶ ዘሎ ሓበራዊ ወታደራዊ ልምምድ ብ23 ታሕሳስ ባላስቲክ ሚሳይል ብምፍታን መልሲ ግብሪ ሂዋቱልያ በዛ ሓድሽ ምዕባለታት እዚ ዞባ ሓውሲ ደሴት ኮርያ ኣብ 2023 ሓደ ካብ ዝዓበየ ማእከል ምትፍናን ኮይኑ ከም ዝቕጽል ገና ብእዋኑ ግልጽ ኮይኑሎ ናይ መወዳእታ ዜና ንኣፍጋኒስታን ዘመሓድር ዘሎ መንግስቲ ጣሊባን ደቂ ኣንስትዮ ሃገር ኣብ ዘይመንግስታዊ ትካላት ግብረሰናይ ከይሰርሓ ዝእግድ ሓድሽ ሕጊ ኣውፅኡ ጣሊባን ነዚ ሓድሽ ሕጊ ዘውፅኡ ዘሎ ሒደት መዓልታት ድሕርቲ ደቂ ኣንስትዮ ኣብ ላዕለዎት ትካላት ትምህርቲ ከይመሃራ ምኽልካሉ እዩ እቲ ስጉምቲ ካብ ደቂ ኣንስትዮ ሃገር ውድብ ሕብራት ሃገራት ከምኡውን ዞባውያንን ኣህጉራውያን ውድባት ኩነኔ ኣጋጢሞሎ
እቲ ስጉምቲ ንመሰላ ደቂ ኣንስትዮ ዘይገስን ንማሕበር ቁጠባዊ ገስጋስ ኣፍጋኒስታን ንድሕሪ ዝጎትትን ምዃኖም ዝተፈላለዩ ወገናት ዝወስዱ ዘለዉ ጣሊባን ደቂ ኣንስትዮ ኣብ ካልኣይ ደረጃ ከይመሃራ ክኽልክል ምጽንሑ እውን ይጥቀስ ኣብ መፋርቕ 2021 ወተሃደራዊ ወፍሪ ኣሜሪካ ድሕሪ ምስዓሩ ንኣፍጋኒስታን ዘመሓድር ዘሎ ጣሊባን ኣብ ደቂ ኣንስትዮ ዝጸንሖ ኣረኣእያ ከም መሓይሽ ምዃኑ ክገልጽ ጸኒሑ እዩ ዜናታት ንምዛማር ሳብ ዜና ክደግመልኩም ሓረስቶት ዞባ ዓንሰባ ብምሩጻታት ዝርእቲ ኣተኩሮ ክገብሩ መዘኻኸሪ ቀሪቡ መጠን ዝልገስ ደም ኣብ ውሽጢ 6 ዓመታት ብልዕሊ 200 ሚታዊት ከም ዝዓበየ ሃገራዊ ባንክ ደም ሓቢሩ ብደቂ ኣንስትዮ ኣባላት ማሕበር ትንሳኤ ዝተዳለወ ምርኢት ኢደ ጥበባዊ ስራሓት ኣብ ኣስመራ ተኸፊቱ ኣብ ዜናታት ወጻኢ ኣብ ኣሜሪካን ካናዳን ተኸሲቱ ዘሎ ብርቱዕ ቦብላ ውርጪ ዘውርዶ ክሳራታት ዛይዱ ኣሜሪካን ደቡብ ኮርያን ዘካይዶ ሓበራዊ ወታደራዊ ልምምድ ኣብ ዝመጽእ ዓመት ከም ዝዛይዱ ኣፍሪቃን ንኣፍጋኒስታን ዘመሓድር ዘሎ ጣሊባን ደቂ ኣንስትዮ ሃገር ኣብ ዘይመንግስታዊ ትካላት ግብረ ሰናይ ከይሰርሓ ከልኪሉ ዝኸበርኩም ተዓዘብቲ ንሎም ሸስተዳሎ ዜና ምሰናዶ ኣብዚ ፍጸም ስለምክታልኩም ኣዝየ መስግን ውድድር ታሪኻዊ ፍልጠት ጉያ መበል 4 ክፋል 0 መደብ ያቦ ገዲሙ ሰላም